ቆልዑ ክውለዱ ከለዉ ሓንሳብ ሓንሳብ ከምዚ ብጫ ቆርበት፣ ብጫ ዓይኒ ክህልዎም ይኽእል እዩ። እዚ ጃንዲስ ዝበሃል ማለት እዩ። ብትግርኛ ወይቦ እዩ ዝበሃል መስለኒ። ሎማዓንቲ ብዛዕባኡ ክዛረብ እየ፣ ስለምንታይ ከምኡ ኸውን፣ ኣብ ገሊኡ ቆልዑ እውን ስለምንታይ ኣብ ትሕቲ ሰማያዊ ዓይነት ልቺ ይገብሮም፣ እዚ ብሉ ላይት ቴራፒ ማለት እዩ። ሎማዓንቲ ብዛዕባኡ ክዛረብ እየ። ከመይ ቀኒኹም ኣሕዋተይ? ትምህርትና ንቐጽል። እዚ ሕብሪ ንሪኦ ቢሊሩቢን ዝበሃል ኣሎ ኬሚካል ኣብ ነብስና ዝፍጠር፣ ኖርማል እዩ ኣብ ነብስና ዝፍጠር። እቲ ቀያሕቲ ዋህዮታት ደም ስርሖም ወዲኦም፣ እዚ ሓድሽ ካልእ ቀያሕቲ ዋህዮታት ደም ክመፁ ከለዉ እቲ ናይ ቅድሚ ሕጂ ነበረ ክወፅእ ኣለዎ ካብ ነብስና። ከምኡ ንክወፅእ ግን ኤንዛይም ዝበሃሉ ኣለዉ፣ ከምዚ ነቲ ነገራት ከምዚ ቆራሪፆም፣ እስኻ በዚ ኺድ ነብስና መሊሱ ይጠቐመሉ፣ እስኻ በዚ ኸይድካ ብሽንቲ ውፃእ፣ እስኻ በዚ ኸይድካ ብቐልቀል ውፃእ፣ በዚ ስወት ውፃእ ድብሎ ማለት እዩ። ሕጂ እቲ ቀያሕቲ ዋህዮታት ደም ገሊኡ ኣሎ ይምለስ ናብ ነብስና፣ ገሊኡ ከዓ ኣሎ ከም በዓል ቢሊሩቢን ካብ ነብስና ክወፅእ ዘለዎ። ሕጂ ኣብዚ ተሪኢኹሞ ቀያሕቲ ዋህዮታት ደም ተቆሪፆም ተቆሪፆም ተቆሪፆም፣ ሽዑ እዚ ቢሊሩቢን ዝብጫ ነገር ትሪእዎ ዘለኹም እሱ ናብ ምንታይ ይኸይድ? ናብ ፀላም ከብዲ። ፀላም ከብዲ ሽዑኡ ብሓምዚ ሓሞት ዓይነት ገይሩ ገሊኡ ብቀልቀል ይወፅእ፣ ገሊኡ ብሽንቲ ይወፅእ፣ ገሊኡ ከዓ ብራህፅ ከምዚ ስወት ይወፅእ ማለት እዩ። ኣብ ቆልዑ ግን እቲ ናቶም ቀያሕቲ ዋህዮታት ደም መመሊሱ እዩ ድመፅእ ማለት እዩ። ምክንያቱ እቲ ነብሶም ስለ ድፍጠር ዘሎ ብብዙሕ ይባዛሕ ኣሎ ማለት እዩ። ሕጂ ይባዛሕ ስለ ዘሎ እቲ ሓድሽ ክመፅእ ከሎ እቲ ቅድሚ ሕጂ ነበረ እቲ ነብስና ከምቲ ክብሎ ዝፀናሕኩ ቆራሪፁ ገሊኡ ብሽንቲ ክወፅእ ደልዮ፣ ገሊኡ ብቐልቀል፣ ገሊኡ ከዓ ብኖርማል ማለት እዩ። ብዙሕ ኣይርህፁን እዮም ግን ብከምኡ ክወፅእ እዩ ድደሊ እቲ ነብስና። ናቶም ግን ብብዙሕ ስለ ዝኸውን ደሎ እቲ ናቶም ፀላም ከብዲ ከዓ በቲ ብብዝሒ እቲ ቀያሕቲ ዋህዮታት ደም ድመፅእ ደሎ፣ ብብዝሒ ተሰባቢሩ ድወፅእ ደሎ እቲ ናቶም ፀላም ከብዲ it has to keep up። Keep up ማለት እቲ ፕሮሰስ ከምቲ ቅልጡፍ ቀያሕቲ ዋህዮታት ደም ድወፅእ ደሎ ክቕልጥፍ ኣለዎ እቲ ፀላም ከብዲ። ናይ ገሊኦም ግን ብጣዕሚ ንኣሽቱ ስለ ዝኾኑ እቲ ናቶም ፀላም ከብዲ ከምቲ ድድለ ኣይሰርሕን እዩ ደሎ። ቀልጢፎም ድዮም ተወሊዶም፣ ብዙሕ መግቢ ድዮም ደይ ፀቕጡ ደሎ፣ ከምዚ ብዙሕ ፀባ ደይሰትዩ እንተኮይኖም፣ ኣደን ቆልዓን እቲ ናቶም ብላድ ታይፕ እሳ for example O ተኮይና ሶም AB ወይ AB ተኮይኖም ኢንኮምፓቲቢሊቲ ዝበሃል ማለት እዩ። ብከምኡ ሕጂ እቲ ቢሊሩቢን ይልዕል ማለት እዩ። ከምቲ ድፍጠር ደሎ እቲ ቢሊሩቢን ሲ ኣይወፅእን እዩ ደሎ ካብ ነብሶም ማለት እዩ። ብከምኡ ሽዑ ኣብ ዓይኖም ብጫ ኸውን፣ ኣብ ቆርበቶም ንሪኦ ማለት እዩ። ኣብ ቆርበቶም ከምቲ ድበልክዎ ዝበዝሕ ግዜ ኣብ 24 ሰዓት ትኸውን ትሪኦ ማለት እዩ። እቲ ናይ ላብ ቴስት ምስ ገበርካ እዚ ቢሊሩቢን ልዒሉ ይፀንሕ። ሓንሳብ ሓንሳብ ከዓ ከምዚ ረስኒ ክገብረሎም ይጅምር። ምክንያቱ እቲ ኣብ ነብስና ኩሉ ነገር ፕሮሰስ ኣለዎ እንድዩ፣ ክበዝሕ የብሉን፣ ማራ ከዓ ክጎድል የብሉን። ሕጂ መጠን ክኸውን ኣለዎ። ሕጂ ማራ ተልዒሉ ረስኒ ክገብረሎም ይኽእል፣ ከምዚ ማራ ከዓ ከድክሞም ይኽእል። እቲ ናቶም ቀልቀል፣ እቲ ናቶም ናይ ሽንቲ ዝወፅእ ከዓ ብጣዕሚ ከምዚ ብጫ ነገር ወይ ማራ ከምዚ ሓመድ ዓይነት ሓመዳዊ ነገር ሕብሪ ይኸውን። ስለምንታይ? እቲ ቢሊሩቢን ብከምኡ ስለ ድወፅእ ደሎ። ይወፅእ ኣሎ ግን ከምቲ ድድለ ኣይኮነን ድወፅእ ደሎ። ሕጂ for example 10 ቢሊሩቢን እንተሎስ ክልተ ጥራይ ይወፃ ተለዋ ሸሞንተ ኣሎ፣ ሽዑ መሊሱ 10፣ ሕጂ ናብ 18 ከይዱ ኣሎ። ሕጂ እቲ ድወፅእ ደሎን እቲ ድመፅእ ደሎን ሲ ሓደ ክኸውን ኣሎ። እቲ ናቶም ፀላም ከምቲ ድድለ ስለ ደይሰርሕ ደሎ ግን ኣይወፅእን እዩ ደሎ። ብኸምኡ ኢና ከምዚ ዓይነት ዘለዎም ቆልዑ ብብዙሕ ክነብልዖም ኣለና ንብል። ክነብልዖም ማለት ክነጥብቦም ኣለና ማለት እዩ። ፀባ ክሰትዩ ኣለዎም። ስለምንታይ? በቲ ናይ ቱቦ ናይ ምግቢ ስለ ዝሓልፍ ደሎ እቲ ቢሊሩቢን፣ መግቢ ይበልዑ ተለዉ እቲ ፀላም ከብዲ ከዓ ናብቲ መዓንጣ ናይቲ ቆልዑ ነቲ ቢሊሩቢን የውፀሎ ማለት እዩ። ምስቲ መግቢ ሲ ይኸይድ። ብኸምኡ ኢና ምእንታን ብብዙሕ ክሸኑ፣ ምእንታን ብብዙሕ ቀልቀል ከውፁ፣ ብኡ ክወፅእ ምእንታን እቲ ቢሊሩቢን ማለት እዩ። ኖርማሊ ቀልጢፉ ባዕሉ ድገድፎም ነገር እዩ እዚ። እዚ ክብል ከለኹ ኣብ ሰዓቶም ተጥብዎም ተኾንካ፣ ፅቡቅ ድቅሱ ተለዉ፣ ትደድልዮም ነገራት ይረኽቡ ተለዉ፣ እቲ ናቶም ፀላም ከብዲ እውን ቀልጢፉ ስርሑ ክገብር ይጅምር ማለት እዩ። ኣብ ገሊኦም ቆልዑ ኣሎ ግን እቲ ቢሊሩቢን ብጣዕሚ ይልዕል። ወላ መግቢ እንዳብላዕካ፣ ወላ ከም ድላዮም እንዳሸኑ፣ እንዳቀልቀል እንዳውፁ፣ ከምቲ ድለስ ደይትሕት እቲ ቢሊሩቢን። ሕጂ ክሃስዮም ስለ ዝኽእል፣ ናይ ሓንጎል ፀገም ገብረሎም ስለ ዝኽእል፣ ንነዊሕ ግዜ ከምኡ እንተልዒሉ እቲ ቢሊሩቢን ብሉ ላይት ቴራፒ ይገብሩሎም። ስለምንታይ ሰማያዊ ዓይነት ልቺ ይገብሩሎም? ማራ ተልዒሉ እቲ ቢሊሩቢን። ቢሊሩቢን ሃይድሮፎቢክ ሞለኪል ዝበሃል። ሃይድሮፎቢክ ማለት ማይ ኣይፈቱን እዩ። ከም ዘይቲ ዓይነት ንበሎ። ሕጂ ዘይትን ማይን ብሓንሳብ ክትገብሮ ከለካ ዘይቲ ብላዕሊ ፀብለል እዩ ድብል ኣብቲ ልዕሊ ማይ ማለት እዩ። ቢሊሩቢን ከዓ ከምኡ እዩ። ብከምኡ እዩ ኣብቲ ቆርበቶም ብጫ ድረኣየና፣ ኣብቲ ዓይኖም ብጫ ድረኣየና። ምክንያቱ ምስቲ እንታሽሙስ ኣይወሃድን እዩ፣ ምስቲ ማይ ኣብ ነብስና ዘሎ ኣይወሃድን እዩ። እዚ ከምዚ ዓይነት ልቺ ግን ናይ ኣይሶመር ዝበሃል ኣሎ፣ ነቲ ሞለኪልስ ይቕይሮ። እዚ እንታይ ማለት እዩ? ሕጂ ቢሊሩቢን ከምዚ እዩ ንበሎ። እቲ ልቺ ምስ ገበሩሎም ግን ኣብ ልዕሊኦም ነዊሕ ግዜ ማለት እዩ፣ እታ ኢድ ከላስ ግን ከምዚ ኢሉ ይቕይራ። ሕጂ እዚኣ ምስ ማይ ደይትራኸብ ተኮይና፣ ከም ዝተጌርካዮ ግን ምስ ማይ ክራኸብ ይጅመር። ከምኡ ስለ ዝኾነ ኣክንዲ ነታ ጸላም ከብዲ ትጽበ፣ ነቲ ቢሊሩቢን ብኡ ክሓልፍ፣ ሽዑ ብቐልቀል ወይ ብሽንቲ ክወፅእ፣ ኣብቲ ናይ ቆልዑ ደም ተዋሂዱ ስለ ዘሎ ብኩሊት ሓሊፉ፣ ደምና ብኩሊት እንተላይ ድሓልፍ፣ ብኩሊት ሓሊፉ እዩ ድፀሪ ማለት እዩ። ሕጂ ብከምኡ ክሓልፍ ከሎ እቲ ቢሊሩቢን ሽዑ ብሽንቲ ወፅእ ማለት እዩ። ብከምኡ እዮም ኣብ ብዙሕ እቲ ቢሊሩቢን ማራ እንተልዒሉ፣ እንዳጥበብካ ወይ እሶም ብሽንቶም ወይ ብቐልቀል ከምቲ ድድለ ደይወፅእ እንተሎ፣ ከምዚ እንዳገበሩ እቲ ምስ ማይ ደይራኸብ ዓይነት ቢሊሩቢን ከምዚ ከም ድብል ገብሮ፣ ምስ ማይ ኣብ ደምና ደሎ ተዋሂዱ ብኩሊት ገይሩ ብሽንቲ ይወፅእ። ስለምንታይ ንነዊሕ ግዜ ከምዚ ኤክስፖር እንተሎ፣ ኤክስፖር ማለት ኣብ ነብስና እቲ ቢሊሩቢን ንነዊሕ ግዜ እንተልዒሉ ኣብ ሓንጎሎም ክኣቱ ስለ ዝጅምር እቲ ሞለኪል ኣብቲ ናይ ብዙሕ ፀገም ድሓር ከምፃሎም ስለ ዝኽእል ኣብኡ ከይበፃሕና ንገብሮ ነገር እዩ እዚ። ሓንሳብ ሓንሳብ ከዓ ብዙሕ ኣይኮነን፣ ግን እቲ ናትክን ብላድ ታይፕ ማራ ፍልልይ እንተለዎ፣ ከምዚ O ናትክን እንተኮይኑ፣ ቆልዑ AB ከምቲ ድበልኩ ወይ AB እንተኮይኖም፣ ሓንሳብ ሓንሳብ ናይ ፎርሚላ ንሃቦም ክብልኹን ይኽእሉ እዮም። እቲ ቀንዲ ደሊና ግን እቲ ሽንቲ ክሸኑን ቀልቀል ክወፅእን ምእንታን ካብ ነብሶም ሲ ፍላሽ ክኸውን እቲ ቢሊሩቢን እዩ ቀንዲ ደድልየና። ናይ ከምዚ ኩሊት፣ ናት ኩሊት ናይ ጸሊም ከብዲ ፀገም እንተለዎም እቶም ቆልዑ እውን ናብ እዞም ፔዲያትሪሽን ናይ ከምኡ ዝገብሩ ወይ ናይ ሄፓቶሎጂስት ክሰድኹም ይኽእሉ እዮም። ወላ ኣብ ዓበይቲ ሰባት ንሪኦ ነገር እዩ እዚ። እቲ ጸላም ከብዲ ከምቲ ድድለ ደይሰርሕ እንተሎ፣ ሕጂ እዚ በዓል ሄፓታይትስ B እንተለኩም፣ እዚ ሰራይሲስ ፎር ናይ ዝኾነ ፀገም እንተሎ፣ ከም ሽጋራ ብብዙሕ፣ መስተ ብብዙሕ ምሻሎት ነቲ ናት ወይ እቲ ከይናታት ትወስዶ ብብዙሕ ንጸላም ከብዲ ደድልዮ ነገራት ደይ ንገብር እንተለና፣ እቲ ናትና ላይፍ ስታይል ምስኡ ደይ ከይድ እንተኮይኑ እዩ፣ ዓይኖም ሽዑ ከምዚ ብጫ ኸውን፣ ቆርበቶም ከምዚ ብጫ ድኸውን፣ እቲ ቢሊሩቢን ይልዕል ስለ ዘሎ፣ ከምቲ ድድለ ካብ ነብስና ስለ ደይወፅእ ደሎ ማለት እዩ። ሕጂ ደቅኽን ከምኡ ተለዎም፣ ማራ ደይ ምስንባል፣ እቲ ድብልኹን ደለዉ ዶክተራት እንዳሰማዕኽን ብሉ ላይት ቴራፒ የድልዮም እንተኮይኑ እውን ፕሊዝ ኣብ ሰዓትኩም ኪዱ ሰቕ ኢልኩም ኖ ኣይትበልዎም፣ ምእንታን እቲ ቢሊሩቢን ኣብ ነብሶም ሲ ከትሕት። እዚ እቲ ጃንዲስ ዝበሃል። ኦፍ ኮርስ ከምቲ ኩሉ ግዜ ድብሎ ካልእ ሕቶ ተለኩም፣ ኣይ ኖ እቲ ኩሉ ተዛርብ ኩሉ ሎማዓንቲ ከምቲ ድድለኻ ኤክስፕሌን ክገብሮ ይክእልኒ፣ ምክንያቱ ከይብዝሓልኩም እቲ ኢንፎርሜሽን ዘይተረዳእኩም ነገር ዝኾነ ተሎ ግን ፕሊዝ ኣብቲ ኮመንት ፀሓፉለይ። ንሕጂ ግን ብሩኽ ለይቲ።